ሕልና፣ ሕልና፣ ሕልና። ሕልና ቤለኺ፣ በየና ቤለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ፣ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወፂእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ እዩ ኩሉ። ሕልና ብዘይ ሓልዮትኪ ውሑድ እዩ ኩሉ። ሕልና ብዘይ ንስኺ ስሱዕ እዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ። እንታይ ኢኹም ኮንኩም ሕጂ ኸ? ናለት ግን ጎምድሪ ብቐርና መጽያ ትለኽፈና። እንታይ ኮይና? ናይ ክብረት ከይኣኽለካ፣ ሕጂ ኸኣ ናብ ሳሊና ሰጊርካ ዶ፣ ገለ መለ ዶ፣ ትንክፍ ተቢልካያ፣ ትሕቲ ጉድጓድ፣ እንታይ ደይ ትብል እሞ እዚኣ? ትሕቲ ጉድጓድ? እንታይ ገደሸኪ? ንዓይስ ሓፍተይ እንድያ፣ ንዓይ ትቐርበኒ ዘይትብላ። ካብ መን? ካብ መን? ትቐርባ ተትኸውን ደኣ ዘይከናኸና። ማማ፣ ይርዳእኪ ኣሎ ዶ? ጓል ስውእ ወድኺ እኮ እያ። ንምንታይ ኢኺ ጸሎት ትገብሪ? ኣነ ይርዳእንን እዩ። ኣነ እነግረካ ኣለኹ ንዓኻ። እነግረካ ኣለኹ ደጋጊመ ብጓል ሚካኤል ሓወይ እንተመጺኻኒ የለኻን። ተጠንቀቕ። ኣልማዝ ጓለይ፣ እቲ ሚካኤል ሓውኺ እኮ ሚካኤል ወደይ እዩ። የስ። ንቴድሮስ ከኣ ሓዉ። እንታይ ክተጓንዮ እዚ ቆልዓ? ኣየጓነኽዎ። ከም ንእሽተይ ሓብትኻ ተኸናኸና እየ ዝብሎ ዘለኹ። ሓግዝኒ። ሕራይ ክንከናኸና ኢና እኮ ንብለኪ ዘለና። ኣይትላገጽ። እላገጽ ኣለኹን። ኣይትላገጽ። ግደፍና ኣለና፣ ንባዕኺ እንዳስቆርቆርኪ ሰብ ልቢ ሰብ ክትበልዒ ትፈትኒ። ዋይ። እንታይ ረኺብኩም ሳሊና? ንዓይ እውን ጋሻ እዩ ዝዘረባ። እንታይ እሞ ክብላ እየ ማማ? ንዓይ ምን እኮ ሚካኤል ዋላ ደኣ ይፍለጦ እምበር ንዓይ እውን እኮ ዓቢ ሓወይ። እንታይ ኮይና እያ ማዕረ ክንዲ ትጓነኒ? ክዛረብ ኣይክእልን ኣነ ከም ዓቢ ሓዋ? ከይደ ኣለኹ በጃኺ ንፋስ ክወስድ ከይደ። ኣሎ ሲራክ። እንታይ ኮይኑ እዩ ዘየልዕለኒ ቴድሮስ? ክንደይ ግዜ ደዊለሉ። ኣታ ስቲቭ ሓወይ፣ መጀመርታ እባ ሰላም ተቐድም። ያ ከመይ ውዒልካ? ድሕሪ ቅኒ እንዲታ ሲራክ ሓወይ፣ ደሓን ዲኻ? ደሓን እየ፣ እግዚኣብሔር ይመስገን። ንስኻ ከመይ? ጽቡቕ፣ ጽቡቕ። እንታይ ድዩ መስለካ ሲራክ ሓወይ፣ በቃ ማማ ነደይ ለምለም ደዊላትለን፣ በቃ ዝነበረን ባጋሮ ክነግረካ ኣይክእልን እየ። እንታይ ክትገብር ትድውለላ? ምሽ ተዘራሪብና? ስማዕ ስቲቭ፣ ማማ ነደይ ለምለም ድሕር ደዊላትለን እኮ ንመን ዲና ንቕርቅሮ ዘለና? ንክብረት እኮ ኢና ንቕርቅራ ዘለና መንጎ። ኣታ ሲራክ ሓወይ፣ እንታይ እሞ ክትብሎ ኢኻ? በቃ ቴድሮስ ንክብረት ከሲስዋ ምስ ሰምዐ፣ በቃ ትዛረቦ ኣይትፈልጥን እያ፣ ትዛረቦ ኣይትፈልጥን። ቲኬት ቁረጸለይ ክኸይድ እያ ትብል ዘላ። በጃኻ ስቲቭ ሓወይ፣ ናይ ማማ ሓይሊ ትፈልጦ ኢኻ። ሓይላ ግን ምስ ሓቂ እዩ ማማ፣ ምስ ሓቂ እዩ። እሞ እንታይ ኢለን ንሰንከ? ያ ነብሶም መሓሮም ኣቦይ ዓንዶም ነደይ ለምለምን ንማማን ኮፍ ኣቢሎም ኣዘራሪቦመን እዮም። እዚ እዩ ኸዓ ኣሕሪቕዋ ማማ። ይፈልጣ ከለዋ ስለምንታይ ምስ ወደን ወጊነን እያ ትብል ዘላ ማማ። ኣታ ስቲቭ፣ ከም ዝፈልጣ እሞ ጽቡቕ ጌርና ኩላትና ንፈልጥ ኢና። ግን ወገን ወዳ ክትኮን ስለ ዝደለየት እያ። ዋ፣ እሞ እሳስ ጓለን ደይኮነትን? ብሓደ ዓይኒ ዘይርእየኦም ንኽልቲኦም። ኣታ ስቲቭ ሓወይ፣ ኩለን ኣዴታት እኮ ሓደ ኣይኮናን። ከምዚኣተን ምስ ተራኸባ ከዓኒ ብሰንኪ እዚአን ኩለን ይልከማ። እታ ኣልማዝ ከኒ ስለምንታይ ደይትዛረብ እታ ኣልማዝከ? ኩሉ ሰብ ተዛሪቡ ረብሪቡ እዩ በጃኻ ኢለካ። ግን በቃ ብጀካ ዝፈልጦ ነገር የብለይን፣ ካልእ መልሲ የብላን። ዋ፣ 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 ዋ። እዝግሄር ሓግዝኩም ሲራክ ሓወይ ብሓቂ። በጃኻ ንማማ ኸኣ ሱቕ በል በላ። ናይ ማማ ጸገም የለን፣ ባዕለይ ኣለኹዋ ናይ ማማ። ኣነ ኣለኹ። በቃ ሕራይ። ቻው ስቲቭ ሓወይ፣ ደሓር ክድውለልካ እየ። ቻው። ቻው ሲራከይ፣ ቻው። እታ እንታይ ድብልዎ ጸገም እዩ። ግዳ መልእኽቲ ከይትርስዕኒ። እዚኣ ማማ ቅድስቲ ናባኺ ዝሰዳ ደኣ እንድያ። ከይትኸፍትያ፣ ክሳዕ ባዕለን ደው ኢለን ዝነግራኺ እንታይ ምዃና ኣይፈለጥናን። ከይትኸፍትያ፣ ባዕለይ ደው ኢለ ክሳዕ ዝነግረኪ ኢለን ኣለዋ። ቃልና ንዕቀብ። ይዋ፣ ኣነ ይረኸብ። መን? ንሕና ኢና። ሰላም፣ ሰላም፣ ሰላም። ከመይ ሓዲርኪ? ከመይ ሓዲርኪ? ከመይ ሓዲርኩም? ኣደይ ጸጋ ኣለዋ ዶ? ኣደይ ወፂኣ ኣላ። ነጊረና ክዲን እዎ፣ ነጊረና ነይሩ። ርኢኺ፣ ሰኽራም ዕዳ ውሰካ፣ በሊሕ ሰብ ከኣ። ናይ ብሓቂ። ደሓር ፎኩስ ገዛ። ፎኩስ። ዋው፣ እዚ ደኣ ካልእ ንባዕሉ ዓቢ ገዛ እንድዩ ደስ ዝብል። ዝማዕበየሎም እኮ እንዳ ሓወይ ተባስ። ንዕሙባዞ? ኖ፣ ኖ፣ ከይድ። ብሩኽ፣ ብሩኽ መዓልቲ ግበሩ። መጺና ዳ። ጽቡቕ ገዛ ባሕ። ሰላም በልየን ነዲኺ። ጽቡቕ ገዛ ተሓጒሶም በልየን ነዲኺ። ሚስ ኮል ክንገብሮ ምጻእኩም። ኣሎ ድዩ ገዛ? ገዛ ኣለኹ ኢሉኒ ነይሩ። ሓቂኻ ዲኻ? እዋ። ስሙ ንኸየካብድ። መካበዲ እዩ ኮይኑ ኣሎ። ኖ፣ እዚኣ ተዘይገይርዋ። ከምዚ ዝበሃል የለን። ሓሊፍና እታ ክንገብር ኣታ ወዲ ዓንዶም ዓዲ። እንታይ ኮይኑ ደንጒ ክመጽእ ኣለኹ ኢለ እንደ ነጊረ እኮ ጸኒሐ። እንታይ ደኣ ደቂስካ ዳ? ፊልም ገለ ክርኢ ጸኒሐ። ከምቲ ብቴሌፎን ዘእንፈትኩልካ። እወ፣ ግን ኣይተረዳን፣ እንታይ እዩ ኣይነጸረለይ። ኣታ ቢኒ፣ ሕጂ እንዶ ንድሕሪት ኣይትምለሰና። ንሕናስ ከም ኣዕሩኽ በሊዕና ሰቲና ኢና፣ ተረዲእካ ኣለኻ? ኩሉ ግዜ ከኣ ቃልና እንታይ እዩ? ኣብ ጎንኻ ደው ክንብል ኢና ኢልና። ሕጂ ኸኣ ግዜኣ መጺኣ ኣብ ጎኑ ደው ንብል። ደይ በለ፣ ደይ በለ፣ እንታይ ደይሉ እዩ? እንታይ ኢኻ ሃለውለው ትብል? እንታይ ኢልና? ኣታ ሃለውለው ኣይኮነን ዝብል ዘሎ። ዋ። ብሕጽር ዝበለ ከምቲ ዘተባህኩልካ እዚ፣ ኣነ ንክብረት ከሲሰያ ኣለኹ። ስለዚ ሕጂ ሲ መሰኻኽር ገለ ክትኮኑ እየ ደልየ። ኦ፣ ማለት ከም ኣዕሩኽ መጠን ንሕና ተረዲእኻና ኣለኻ። እንታይ ማለት ድዩ ዕርክነት ምትሕልላፍ ኣብ ጎኒ ደው ምባል ማለት ዶ ኣይኮነን? ኣንታ ስቕ ደይ ትብል፣ ስቕ እንዶ በል ንስኻ። ዝፈለጥካዮ ነገር ኣሎ ድዩ ኮይኑ? በይንኹም ዘዕለልኩሞ ነገር ኣሎ ድዩ? ቢኒ፣ ከምኡ ኣይኮነን። ዝፈለጥናዮ፣ እሱ ዝፈለጦ ነገር የብሉ። ግን በቃ ከምዚ ከዕልለካ ዝጸናሕኩ እዩ። ኣብቲ ናይ ሕጊ ኣማኻሪ ከይደ ነይረ። መሰኻኽር ከድልዩ። ምስክር? እወ፣ ናይ ምንታይ ምስክር? ከየመስከርካ ዝውዳእ ጉዳይ ዶ? እዛ ነገር እኮ ከባድ እያ፣ ርደእካ ኣሎ። እንታይ ትብሉኒ ኣለኹም? እንታይ እያ ከባድ? እንታይ ኮንካ ኢኻ ክንድኡ ተካብድ ዘለኻ? እንታይ ማለትካ እያ ከባድ እያ ገለ? ከባድ ኣይኮነትን፣ ኖርማል ነገር እምበር። ንኸይድ ኣብታ ቤት ፍርዲ 5 ደቂቕ ዶ ናቱ ድዩ? እወ ናቱ እዩ። ተወዲኣ። ናቱ እዩ ንብል ተወዲኣ። ምስክር ድዮም ኢሎምኻ? ግድነት ብዘይ ምስክር ዝውዳእ ጉዳይ ዶ ኣሎ? ወላሂ ምስክር ኮይኑ ግን እሞ እንታይ ንፈልጦ ሃሊና ኢና ምኾን ምስክር? ደሓን ደሓን ዝዓርከይ መዓረይ። ኣነ ነዊሕ ዓመታት ብሓደ ክንጓዓዝ ከለና ጽቡቅ ጌርና ንፋለጥ ትፈልጠኒ እንዲ ዝመስለኒ ነይሩ። እንታይ ኣነ ከይሕስወካ ተጠራጢርካ? ተጠራጢረ እኮ ኣይኮንኩን፣ ግን ኣነስ ዝፈልጦ ነገር የብለይን። እታ ዝፈልጣስ ውሕድቲ እያ። ደሓን ደሓን ዝዓርከይ መዓረይ ግደፎ። በልዒኻ እንዲኻ ትኽሕድ ዘለኻ፣ ጸገም ዘለዎ ኣይኮነን። ኣይከሓድኩን፣ ኣነ እኮ ንኸይደ ኣለኹ እኮ። ኣታ እንዲኻ እስኻ። ኣንታ እስኻ ስቕ በል፣ ናይ ነብስኻ ግበር። እንታይ ካብ ዘይትፈልጦ ለቕመጥመጥ ትብል? ኣታ ለቕመጥመጥ ኣይኮነን። እቲ ገዛ ብገዛ ክንሕሱ፣ ናቱ እንዲ እቲ ገዛ፣ ናተይ ዶ ኢልና ከመይ ገይሩ ይሕስሱ? ክብረት ከመይ ገይራ ትሕሱ? ትሕሱ ድያ ክብረት? ኣታ ናታ መጽንሓልና ደኣ ንሕና ኣብ ጉኒ ዓርክና ደው ንበል። ከመይ እስከ ደይኮነ ይዛረብ፣ ነብስኻ ጥራሕ ሓሉ። ኣታ ንስኻ ከመይ ኢኻ እታ? ሲልካ ደይድልካ ይዛረብ። ዋ፣ ኣታ እንታይ እታ እዚ? እምኒ። ዋ። ሰዋር ጻሕሉ። ዋ። ስምዓኒ ዶ፣ እቲ ገዛ ናቶ በልኮስ ከመይ ኮንካ ርግጸኛ ትኸውን፣ እቲ ገዛ ናቱ ምዃኑ ክብረት ትሕሱ ዶ ገለ ዘየድሊ ሃለውለው ብል ኢኻ? ኣነ ጌገኛ ቀደሙን ኣነ ነዚ ሰብ ኢለ ናብዚ ሒዘካ ምምጸይ። ኣነ ተጋግየ። ቀደሙን ስቕ ኢለ እምበር ንስኻ እኮ ትኣኽለኒ ኢኻ። ኦ፣ እሱ ደኣ ግን ኣብቲ ምስክር በይነይ ድየ ዋላ ተወሳኺ ገለ ከይዶምኻ ነይሮም? ማለት ሰባት ገለ ወስኽ ኖ፣ ኖ፣ ምስክርነት ደኣ ካብ ክልተ ንላዕሊ እንድዩ፣ ግን ንስኻ ኣለኻ ሓደ። ገለ ሰባት ከኣ ነምጽእ፣ ገለ ገንዘብ ጌርና ከኣ ድፍን ነብሎም። ኦ፣ ብገንዘብ እያ እምበር። ኦ፣ ደሓን ብገንዘብ እዩ ክኸውን ዘሎ። ደሓን ንስኻ ጥራሕ ብኢማና ተዛረብ እሞ። ኣነ ደኣ እሞ ህይወተይ ከማን ሓልፈልካ። እዚ ገዛ ገለ ኖርማል። ዓርክነት ማለት እዚ እዩ። ነዚ ግን ከርእየካ እየ። ኖ፣ ኖ፣ ግደፎ ደሓን ኖ፣ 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 መግማግ። ከርእየካ እየ፣ እንታይ መግማግ፣ መግመግመግ ኢሉ። ክብረት ሓፍተይ እንታይ ትሓስቢ ኣለኺ? ከዘናግዓኪ ኢለ ካብ ገዛ ወፅየስ ነዚ ናይ ፅባሕ ቆፀራ ኢኺ። ሓቀይ? እንዴ? እንታይ ከም ዝሓስብ፣ እንታይ ከም ዘይሓስብ ከማን እኳ ምርዳእ እዩ። ክብረተይ ከኣ ለምሊምኪ እንዲኺ። ሕጂ ግን ኣጆኺ ክብረተይ። ሕጊ ኩሉ ግዜ በቲ ወረቐት እንድዩ ዝኸይድ። ወረቐት ከኣ ብሽሙ እዩ ዘሎ። ንቑሩብ ግዜ እዩ ከታልል ዝኽእል እምበር ካብ ሕጊ ኣየምልጥን እዩ። እዚ ኩሉ ሕቶታት ካበይ ኣምጺኻዮ? መዓስ ኣጥሪኻዮ? ክንደይ ደሞዝካ? እዚታት ከይሕተት ከኣ ተቐዳዲሙ ገዚኣትለይ እዩ ዝብል ዘሎ። ስለዚ እዚ ኩሉ ኣብ ግምት ኣእቲኺ ንስኺ ጥራይ ብዓቕልኺ ስቕ ኢልኪ ስምዕዮ። ኩላትና ከኣ ምሳኺ ኢና ዘለና እኮ። ከምቲ ናይ ቀደምኪ ሕጂ ልምልምቲ ኣይትኹኒ። ገጥ በሊ ክብረት ሓፍተይ፣ ኣጆኺ። ኣነ ገሪምኒ ዘሎ ግን ክብረት ሓፍተይ፣ እንተኾንኪ ኢኺ መሰኻክር ኣይደልን ኢልኪ? ኣምሰሉ። እዚሲ ነቦይ ግደፍ ከይትኸስስ፣ ቤት ፍርዲ ንሕና ኣይንኸይድን ኢና፣ ሰብ ክርእየና ኣይኮነን ኢለ ከልኪለ። እዚ ኩሉ ሓሊፍና ኣብ ቤት ፍርዲ ምስ ምሉኣት ስድራ ቤተይ ጠጠው ክብል፣ ካብ ዝኸፍእ ኣሎ ድዩ? እሞ ኸዓ ንዑ መስክሩ፣ ንመን ክምስክሩ? ንዓይ ክምስክሩለይ? እንዳፈለጠ እንድዩ ዝገብሮ ዘሎ። ስለዚ ንምንታይ? ኣነ ዝኾነ ሰብ ክቕርቅር ኣይደልን። ኣይደልን እየ፣ ምስክር ኣይደልን እየ። ክብረተይ፣ ሕጂ እውን ትጋገዪ ኢኺ ዘለኺ። ብኸምዚ እኮ እየ ኣይትለምልሚ ዝብለኪ ዘለኹ። ስለምንታይ? ተዘላ ባዕላ። እታ ጌጋ ደኣ እታ መጀመርያ እንድያ። እታ ጌጋ እኮ እታ ብሽሙ ክትግበር ከላ ብዘይ ኣፍልጦ እንድያ። ሽዑ እኮ እየ ክሓስብ ነይሩኒ። ውክልና ክገብር ክብሎ ከለኹ ግዜ ክቕተል እዩ፣ እቲ ገዛ ክውሰድ እዩ ክብለኒ ከሎ ይወሰድ ዋላ ክብሎ ነይሩኒ። ግን ኣይመጸልካን እዩ። እዚ ምስ ኣጋጠመካ እዩ ትፈልጦ። እዚ በቃ እታ ጌጋ ሽዑ ተገይራ እያ። እታ ደላ ኣብኣ ኣላ። ልዕሊ እቲ ገዛ ምውሳድ ዘጉህየኒ ግን ምስ ስድራ ቤተይ ኣብ ቤት ፍርዲ ጠጠው ምባል። ከይሓፈረ ከዓሲ እንታይ ድዩ ኢሉኒ? ሄለን ኣበይ ከም ዘላስ ትፈልጢ ኢኺ፣ ሓግዝኒ እኮ ኢሉኒ። ሰላም ሓፍተይ፣ ከመይ ውዒልኪ? በጃኺ ኢለኪ ንእሽተይ ነገር ሓግዝኒ። ምኽንያቱ ሄለን ኣበይ ከም ዝኣተወት ኣይፈልጥን እየ ስለ ዝበልክኒ ጥራሕ ዝኣመንኩ ከይመስለኪ። እመን ኣይትእመን ናትካ ጉዳይ እዩ። ኣቲ ሳሊና፣ ስምዕኒ እሞ ሓንሳእ። ክትጸልእኒ ትኽእሊ እንዲኺ፣ ክርድኣኒ እንድዩ። ግን በጃኺ፣ ኣብዛ ሰዓት እዚኣ ናትኪ ሓገዝ እደሊ ኣለኹ። በጃኺ ሓግዝኒ። ንዓኺ ከይሓበረት ናብ ዝኾነ ቦታ ክትከይድ ኣይትኽእልን። እዚ ኩሉ ዝገበርካዮ እኮ ሞ ቴዲ ባዕልኻ ኢኻ። ሕጂ ኸኣ ክትሕገዝ ተደሊኻ፣ ንስኻ ኸኣ ሓግዘና። ሕራይ፣ እንታይ እየ ክገብር ዘለኒ? እንታይ እየ ክሕግዘኪ? ከምዚ ሕጂ ንስኻ ተጨኒቐዮ ትብል ዘለኻ፣ ብሰንክኻ እዚ ገዛ እዚ ኣብ ጭንቀት ካብ ዝኣቱ ነዊሕ እዩ ኮይኑ። ኣቲ ሳሊና፣ እንታይ ኢኺ ትኾኒ ዘለኺ? ኣነ ብዛዕባ ሄለን ተሓተትኩኽስ ብዛዕባ ገዛ ገለ ትብልኒ? ሄለን እውን እኮ ነዚ ንስኻ ዝፈጠርካዮ ጭንቀት ኣካሉ እያ። ሄለን ካብ ካልእ ምውላድካ ጥራይ ዝጠፍአ ድዩ ዝመስለካ ዘሎ? እንታይ ከም ዘጥፍኣ ትፈልጢ እንተ ደኣ ኮንኪ፣ ናበይ ከይዳ ከም ዘላ እውን ኣማኺራትኪ እያ ማለት እዩ። በጃኺ ንገርኒ። ቴዲ፣ ንስኻ ክትሕገዝ እንድሕር ደሊኻ፣ ንስኻ ኸኣ ሓግዘና። ሕራይ፣ እንታይ ክገብር ኢኺ ትደልይኒ ዘለኺ? ጽቡቕ። ነዚ ኩሉ ዝበደልካዮ ስድራ ይቕሬታ ሕተት። ብፍላይ ብፍላይ ከኣ ንኽብረት ሓፍተይ። በደልካ ተናሳሕ። ይቕሬታ ምሕታት እኮ ናይ ብሱላት ሰባት እዩ። እንታይ ሕጂ ብሱል ኣይኮንካን ኢኺ ትብልኒ ዘለኺ? ቴዲ፣ ናብ ካልእ ሃለውለው እሞ ይጽንሓልና። እዛ ዝብለካ ዘለኹ ግበር፣ ኣነ ኸኣ ክሕግዘካ። እዋይ። እዚ እኮ ፍሉይ እዩ በቃ። ግዜ ሄለን እንታይ ከም ትገበር ኣይፈልጥን ድዩ? ባዕሉ ዶ ኣይኮነን ንሄለን ሃጽ ኢላ ከም ትኸይድ ገይሩ? ንሱ ደኣ ብሰንክኽን እያ እንድዩ ድብለና ዘሎ። ዝገርም እዩ፣ ናይዚ ዝኸፍአ እዩ። እምበር ከ እቲ ቴድሮስ ናህና ሓዊ ድዩ? መቸም ሓውኻ ከም ዝገብረካ። ልዕሊኡ ግን ኣነ ናይዛ ኣደይ እየ ዝሓስብ ዘለኹ። እንታይ እያ ክትገብር ጽባሕ? ክትመጽእ ድያ ኣይትመጽእን ድያ? እንታይ እያ ክትዛረብ? እዚ ሓርቢትኒ ዘሎ። ቁሩብ ዓገብ ክትብል ኣይትኽእልን እያ? ማማ እንድያ ደኣ በዲላትና። ማማ ተትሕግዘና ደኣ ኣብዚ ኩሉ ከምበጽሐ ድዩ ንሱ? ግን ኣብ ጎኑ ኮይና ኣጆኻ ኢላቶ። ሲራክ እውን ክመጽእ እየ ይብላ ኣሎ። እንታይ እሞ ክገብር እዩ ምስኪናይ? ቆልዑ ሕዝ ዘይትብልዮ፣ እቶም ቆልዑ ከኣ በይኖም እዮም እኮ። ኢለዮ፣ እዚኣ እሞ ክንውድኣ፣ ቆልዑ እቲ ስራሕ ኩላህና ገዲፍናዮም ክስታይ ካብ ንኸውን። ክንሪኣ እሞ ናዛ ናይ ጽባሕ ተድሊ ትኾንካ ትመጽእ ኢለ። ምኽንያቱ ኣዲኡ ከኣ በጽቢጻቶ ክኸይድ እየ፣ ዝፈልጦ ኣለኒ ኣነ ክዛረብ እየ ትብል ስለ ዘላ፣ ማማ ክትመጽእ እያ እንድሕር ኣነ ዘይመጽእ ይብላ ኣሎ። ካብ ንሳ ትመጽእ ንሱ ምምጻእ ሓይሽ። እወ። ካብ ንሰን ዝመጻስ ደሓን ሲራክ ይምጻእ። እወ፣ እሱ ምምጻእ። ሕጂ ግን እዛ ናይ ጽባሕ እሞ ክንሪኣ፣ ኣምላኽ ዘውዓለ የውዕለና። I don't know፣ ከቢድ እዩ። እንዳ መሻጢት መዝገና ክንከይድ ኢና፣ ትመሻሸጢ ኢኺ። እንታይ መሲልኪ ኣለኺ ክብረተይ? ነብስኺ እባ ኣልዕሊ። ሕጂ ብኽያት ትበሃል የለን። ኣጆኺ። በቃ ስቕ በሊ፣ በቃ፣ በቃ፣ በቃ። ሕጂ ብኽያት ኣየድልን እዩ፣ ስቕ በሊ። ኣጆኺ። ኩሉ ስድራ ቤት ከኣ ምሳኺ እዩ ዘሎ፣ ክብረት ሓፍተይ። ኣጆኺ። ኣጆኺ። ክብረተይ በጃኺ። ኣቲ ማማ፣ ኣነ እኮ ንዓኺ ክህውክ ኢለ ኣይኮንኩን ተዛሪበዮ። እዚ ገዛ እዚ ክሽየጥ ከኣ እሞ ኣይትሕሰብዮ ከማን፣ ኣነ ከማን ኣይሓስቦን እየ። ግን ካብ ንዕኦም ክፈሉለይ ክብልሲ እሱ ሓይሽ ከም ኣማራጺ እየ ኣምጺኤዮ። ግደፈን ቴድሮስ፣ ግደፈን ደኺመ እየ። ጽባሕ ንግሆ እንታይ ሒዛ ኮን ትመጸኒ ክብል ሰለም ከየበልኩ እየ ዝሓድር ዘለኹ። ሰብኣይ ኣሕሊፋ፣ ሕጂ ኸ ዘይትመሃር ይብሉኒ ኣለዉ። ንስኺ እሞ እንታይ ኢኺ ዘይገበርኪ? እንታይ ከ ገይረ? እንታይ ከ ገይረ ቴድሮስ? ክትከስስ ክትከይድ ከለኻ ከማን ደው ኣየበልኩኻን። ደው ከብለካ እኮ ይኽእል ነይረ። እሶም እኮ እዮም ቃሎም ዝቕይሩ ዘለዉ። ፈትየ ዶ ከሲሰ? ኣይፋልካን። ኣይፋልካን ዝወደይ። ሓማታ እንታይ ከም ዝበላኒ ነጊረካ እየ። ኣቲ ማማ፣ ንሱ ቅድም ዝበለቶ እዩ። ብድሕሪኡ ግን ካሊእ ኣይላቶ ትብልዮ። ሕጂ ኸኣ ካልእ ሓሶት። ይኣኽለኒ ዶ ዝወደይ፣ ይኣኽለኒ። እሞ ንስኺ ኸኣ ስቕ በሊ። እንታይ ደኣ ማማ፣ ደሓን ዲኺ? ደሓን እየ። ርእሰይ ዜርኒ እንድዕሎ። ዋ፣ ጽቡቕ እንደ ገደፍኩኹም። እንታይ ኢልካያ ዲኻ ንስኻ? እንታይ ክብለና? ሕጂ ኸኣ ከምቲ ነቦኡ እሱ እዩ ቀቲልዎ ኢልክን ተውርያለይ? ነዲኡ ሕሚምዋ በሊ። ከምኡስ ኣይንብለካን ኢና። ነንዶ ንዘይገበርካዮ፣ ንዝገበርካዮ ከማን ሰቲርናካ ንኸይድ ኣለና። እንታይ ደኣ ክስተር ኣለኒ? ኣቲ ጓል ስኺ ጋብ ግበሪ፣ ግደፊ። ኩሉ ትዛረብዮ ነገር ቅጭ ኣምጻለይ ኣሎ ገለ ከይገብረኪ። ተኺኢልኪ ርሓቕለይ፣ ዋላ ኣብቲ እንዳ ኣዴኺ ዲኺ ገለ ጽድዕለይ። እ? እንታይ? እንታይ ኢኻ ዝበልካ? ደሓን ማማ ኣይትሕረቒ። እሱ ኺዲ ስለ ዝበለኒ ኣይከይድን እየ። ደሓር እዚ ዘረባ እዚ ኸኣ መጀመርትኡ እኮ ኣይኮነን። እታ ሰብ እዚኣ ንዓይ ኣብ ገለ ሽግር ከተእትወኒ እያ። ስማዕ ሳሊና፣ ኣብዚ እዩ ገዛኣ። ጓለይ እያ፣ ጓል ትዘየለ ሚካኤል ወደይ። ብሳሊና ከይትመጸኒ ክንደይ ግዜ ነጊረካ እየ። ግደፍ፣ ግደፍ፣ ኣነ ንስኻን ከይንባተኽ። እሞ ንዓኻ ተዛረብያ። ከምዚ ጌራ ክትመላለሰኒ ግቡእ ድዩ? ንእሽተይ ደይኮነትን። ኪድ እሞ ክትብላ። ከምዚ ክትዛረበኒ ናበይ ዲኻ ትኺዳታ? ጽጋበኛ። ሄሎ። ሄይ ኣሞረ ናተይ። ከመይ ከ? ሄይ ቤቢ። ከመይ ማሪ? ከመይ ውዒልካ? ኣሞረ፣ ደሓን ዲኺ? ናይ ደሓን ዲኺ? ተሻቒለ ኸኣ። ኖ፣ ኣነ ደኣ ሴሜ እዩ ከማን እኮ ደውለሉ ኢልኒ። ገለ ኢልካዮ ኔርካ ዲኻ መስለኒ። እንደሉ ናፊቕካ ኸኣ አሁን። ጀስ በቃ እንዳ ወላ ሓንቲ በቃ ክሳይ ክፈልጥ ስለ ዘለኹ ተሻቒለ። ግን በቃ ክድወልኪ ደሓር። ኦኬ ቤቢ፣ I love you. I love you too. ኣቲ ጓል? I love you ክትብልኒ ሰማዕኹን። I love you. ደሓር ክድወልኪ ገዛ ምስ ኣተኹ ምስ ተረጋጋእኹ። ኦኬ ማሪ፣ ባይ። ባይ ባይ። እንታይ ትኾን ዘለኻ ንስኻ? መን እዩ እዚ? መን እዩ? መን እዩ? ይምልከተካ ድዩ? እምልከተንን ፈረቓን። ማዕረ ውላደይ ዝናፍቆ ገለ መን ስለ ዝኾነ፣ እንታይ ርክብ ስለ ዘለዎ ምሳይ? ቴዲ፣ ኣነ እኮ ኣብዚ ገዛ ክትመጽእ ዘፍቅደልካ ወድኻ ክትርኢ እዩ። ካልእ ምኽንያት የብለይን። ሕጂ ኸኣ ሰዓት ትምህርቲ ምዃኑ ትፈልጥ ኢኻ። እቲ መፍትሕ ከኣ ግደፎ ኢለካ ነይረ ብቐዳማይ። ክሳብ ሕጂ ገደፍካዮ። ቴንክ ዩ። ቴንክ ዩ። መን እዩ ዝወዲ እብለኪ ኣለኹ። መንነቱ ዝወዲ ግድን ከተፍልጥኒ ኢኺ። ደንጒኻ ቴዲ። ኣይምልከተካን። ኣይምልከተካን እዩ። እዋ። ኣብ ከምዚ ኢና ተበጺሕና? ከርእየኪ እየ በለ፣ ቀሲንኪ ድቅሲ። ኣይ ቴዲ። ግድን ንመን ኢልዎ? ሓቂ እኮ ኩሉ ግዜ ሓቂ እዩ። ተረዲኻ ኣላ? እንተ ደኣ ዘንቲንካ ተዓቢልካ ጥራይ ከይፈረኻ እምበር ቤላ። ሸዋይ ኣባ ክፉእ ኢሉ ክረአ። ማዕረ፣ ማዕረ። ስምዓኒ ቢኒ፣ ዘይተዋሕጠልካ ነገር እንተ ደኣ ሃልዩ ኣብዚኣ ከለኻ ትረፍ። ኣታ ተኾይኑ ዘይወሓጠሉ ሓቂ ክንምስክር ዶ መጺና ኣለና? ኣናይ ጥራይ ዝዓል። ዝበላዕካዮ ዘክር ዝዓርክ። ሰሚዕካ ሰኺደ ተኽኢልካ ኣሎ ገጽ ገጽ ኣይትበል። ሓንሳብ ዶ ናይ ስድራ ቤት እዩ። ንሕና ስድራ ስለ ዝኾንና እኮ ኢና። ደሓን ሳሚ፣ ሳሚ፣ ደሓን ኣውፅእ። ኣታ ሰብ እቶና ሓንሳብ ኣዘራርበና። ስማዕ ቴድሮስ፣ እንታይ ኢኻ ትገብር ዘለኻ? ቁሩብ ትገብሮ ዘለኻስ ይርዳእካ ዶ ኣሎ? ሕልና ኣለካ ድዩ? ክሳዕ ክንደይ ሰነፍ ሰብ ኢኻ ንስኻ? ንስኻሲ ብዘይ ንብረትካ፣ ብዘይ ገንዘብካ፣ ኣብ ክንዲ ንሳ ትኸሰካስ ንስኻ ተገልቢጥካ ንዓ ክትከሳ? ንሳ ልቢ ዓብያ ከም ሓው ኣኽቢራ ስቕ እንተበለት ዘይንፈልጦ ድዩ መሲልካ? ንስኻ ተገልቢጥካስ ንስኻ ክትከሳ? በል ነግረካ ኣለኹ፣ ናይ መወዳእታ እዛረበካ ኣለኹ። ኣብዛ ቦታ እዚኣ ይቕሬታ ሓቲትካ ናብቲ ንቡር ክትመልሶ እንድሕር ዘይጽዒርካ፣ ናይ ኩሉ ኣዋህሊለ ኣባኻ ዝገብሮ ባዕለይ ኣሎ። ድሕሪ ሕጂ ባዕለይ እየ ክተሓሓዘካ። ኣብ ዝኾነ ንኻልእ ገለ ከይጥምት ባዕለይ ክተሓሓዘካ እየ። ሰነፍ። ፈኪርካ ወዲኻ ዲኻ? ከርእየካ እየ። እቲ ዝገብሮ ኣነ ባዕለይ ከርእየካ፣ ብተግባር እየ ከርእየካ። ስብእነትና እንዲኻ ትፈታተነና ዘለኻ? ሰነፍ እየ ሰነፍ። መወዳእታ ዘይብሉ ናይ ዝትዕቢት እዚ። ኣነ ግደፎ ንዋ። ሕጂ ናይ መወዳእታ እኮ እዩ። እቲ ሓወይ ንሕና ከኣ ማራ ኢና ለምሊምናሉ በጃኻ። ሞተ ከም ሓው ሰጊርናዮ፣ ከም ሓው ሓብሒብናዮ፣ ከም ሓው ኣብ ልዕሌና እንዲ ስቃል ዘሎ። ጸገም የለን። ኣነ ኣይተረፍ። እንታይ ተኾይኑ እዩ ዘየልዕላ ወደይ? ዋ። ሰሌ፣ ከመይ ሓዲርካ? ጴጥሮስ ንዓይን ነዴኻን ብሓሶት መስክሩለይ ኢሉና ስለ ዘሎ፣ ኣነ ኣብየዮ እየ። ኣዴኻ ግን ሕራይ ኢላቶ ስለ ዘላ፣ ኣጠንቅቃ፣ ኣብ ሽግር ከይትኣቱ። ንሎሚ ንግሆ እያ። ቀልጥፍ ኣርክባ። ናበይ ሕጂ? ኣንታ ዓቕልኻ እንድዩ ወዳእካ። ኣመላልሳ ትሰምዖ ኣለኻ። ቴድሮስ። ኣቐዲምና ተዘራሪብና ኢና። ለቢምካ እዚ ነገር እዚ ናብ ንቡር ክትመልሶ ይቕሬታ ሓቲትካ እንድሕር ኣዕሪኻዮ ጽቡቕ። እንተዘይኮይኑ ግን ባዕለይ ክተሓሓዘካ። ኣታ እስኻ መን ኢኻ 10 ግዜ ንዓይ ትፍክረለይ ዘለኻ? ኣብዚ ብጻዕ እኮ በጺሕና ኣለና። ደሓር እንታይ ይምልከተካ እዚ ጉዳይ ንዓኻ? እንታይ ይምልከተካ? እወ ኣይምልከተካን እዩ። እዚ ነገር እዚ ንዓይ ኣይምልከተኒ? ኣይምልከተካንን ፈረቓ። በል ከም ዝምልከተኒ ጽቡቕ ገይረ ከርእየካ እየ። ስድራ ቤት እናጎዛዘኻ ስቕ ኢለ ዝርእየካ ከይመስለካ። ኣታ ክንደይ ግዜ ዘይፈከርካ? ሕጂ ማማ፣ ሕልና ይብልክን ቁሩብ? ንወድኺ ክትድግፊ መጺኺ? ሓቂ ደብደብ? ኣነ ንሓደን ክልተን ክድግፍ ኣይመጻኹን። ንኹልኹም ግደፉ ክብል መጺአ ኣለኹ። ቅድሚ ምኽሳስ ኢኺ ግደፍ ክትብልዮ ነይርኪ። ሕጂ ደኣ ሒዝክዮ እንዲኺ መጺኺ። ኣግደፈና እንዶ በቃ። ተኻኢልና ነይሩ ወይ? ሕማም። እዚ እኮ ኣብ ገዛኻ ኣላ ክትዕርዮ ዝግባእ ዝነበረ እዩ። ኣብ ሕጊ ኮይና ዘለና። እንታይ? እንታይ እታ ዝብለን ዘሎ እዚ? እንታይ ናይ ሓሶት ምስክር ማለት? ዋ። ዋ። ዋ፣ ኣደይ ከመይ ኢላ ብሓሶት ትምስክር? ዋ። ሰዓት ክንደይ ጽሒፍለይ? ሽት! ንግሆ ኣቐዲመ ክርእዮ ነይርኒ። እንታይ ዝብለን ዘሎ? ኣደይ ተቐበልያ፣ ተቐበልያ፣ ተቐበልያ ተሌፎንኪ። ተሌፎንኪ ተቐበልያ። ኣቶ ቴድሮስ፣ በዚ ሂብካኒ ዘለኻ ሰነድ፣ እዚ ገዛ ናትካ ምዃኑ እዩ ዝሕብር። እወ፣ ኣነ እውን ከምኡ እየ ዝብል ዘለኹ፣ ክቡር ዳኛ። ሕጂ ግን ሓፍተይ ትኽሕደኒ ኣላ። ስለ ተረዳእኩምለይ ከኣ ኣዝየ የመስግን። ሕቶ እኳ ኣይኮንኩን ሓቲተካ። ኣብዚ ሰነድ ዘሎ እየ ነጊረካ። እወ፣ ኣነ እውን ነቲ መረጋገጺ ዝኸውን እየ ዝውስኽ ዘለኹ። ሕራይ፣ ክትህበካ ከላ ከመይ ነይሩ መበገሲኡ? ከመይ ማለት መበገሲ? ኣይተረዳእንን። ንስኻ ዲኻ ግዝእለይ ኢልካያ ወይስ ወይዘሮ ክብረት እያ ክትገዝኣልካ ኢላትካ? ኖ፣ ኖ፣ ኣነ ግዝእለይ ኣይበልኩዋን። ንስኻ ከይሓተትካያ? ኣይሓተትኩዋን። ኣነ ግዝእለይ ዝብል ቃል ካብ ኣፈይ ኣይወጸን። ኣብዚ ምሳና ዘሎ ጽሑፍ ወይዘሮ ክብረት ዝግዛእ ገዛ ከም ዘሎ ከም ዝሓበርካያ እምበር ካብኣ ዝተበገሰ ከም ዘይምዃኑ እዩ ዝሕብር። እወ፣ ገዛ ድለ ምስ በለትኒ፣ ኣነ ኸኣ ኣብ ማእከል ከተማ ሰባት ሓታቲተ ዝፈልጦም ሰባት ስለ ዝነበሩ፣ ጽቡቕ ገዛ ረኺበ። ኣብ ማእከል ከተማ ምዃኑ ኸኣ ሓቢረያ። ነቲ ኣቃውምኡ ስለ ዝፈተወቶ ኸኣ ተቐቢላቶ። ገዛ ደልየ ነይረ ኢላትኒ ኢልካ፣ ዝሽየጥ ገዛ ሰሚዐ ኢልካ ሓቲትካያ። እቲ ንስኻ ዝረኸብካዮ ቦታ ከምቲ ንሳ ትደልዮ ኮይኑ ረኺበዮ ኢልካ፣ ሓቀይ? እወ፣ ጽቡቕ ኣለኻ ክቡር ዳኛ። ስለዚ እቲ ዝረኸብካዮ ገዛ ንነብሳ እዩ ዘስምዕ ዘረባ። ኖ፣ ኖ፣ ንዓኻ ንክኸውን ድላያ ኢላትኒ። እቲ ወረቐት ግን ኣቶ ቴድሮስ ምዃኑ እዩ ዝሕብር ዘሎ። ኣብቲ ወረቐት እውን ናተይ ምዃኑ እዩ ዝሕብር ዘሎ። ኣቶ ቴድሮስ፣ ካብዚ ንላዕሊ ንጻወረካ ኣለና። ሓንቲ ቃል እንተውጺኻ ክነውጽኣካ ኢና። ብዘይ ፍቓድ ናይ ቤት ፍርዲ ከይትዛረብ። ሕራይ፣ ሕራይ፣ ሕራይ ክቡር ዳኛ። ሕጂ እውን መልስ ኣይበልኩኻን። ክትሰምዓኒ እየ ዝዛረብ ዘለኹ። ኢድካ ኣውጽኣ ክብል በኻ። ሕራይ። ክቡር ቤት ፍርዲ፣ ከምቲ ኣብ ጽሑፍ ኣስፊረዮ ዘለኹ፣ ኣብ ክሲ ከለና ኣብ ሓደ ገዛ ክንቅመጥ ናብ ካልእ ስምዒታት ተእትወኒ ስለ ዘላ፣ ካብቲ ገዛ ወጺኣ ክትጸንሕ ፍቓድኩም እንተኾይኑ እሓትት ኣለኹ። ሕልና፣ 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 ሕልና። ሕልና በለኺ፣ በየና በለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወጺእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ እዩ ኩሉ። ሕልና ብዘይ ሓልዮትኪ ውሑድ እዩ ኩሉ። ሕልና ብዘይ ንስኺ ስሱዕ እዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ። ሕልና ንስኺኺ ተቃራርቢ ሕውነት ትጠምሪ። ሕልና ንስኺኺ ስጋይ ስጋኻ ትበሃህሊ። ንስኺኺ ንሰብ ሰብ ክኸውን።